ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 17 ግንቦት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ኣርእስታት ዜና ክፍልም። ብምኽንያት በዓል ናጽነት ንቆልዑ ዝተዳለወ ባህላዊ ምርኢት ኣብ ኣስመራ ሜዳ ባሕቲ መስከረም ቀሪቡ። ብደረጃ ዞባ ጋሽ ባርካ ንዝካየድ ጽምብል ናጽነት ሰፊሕ ምድላዋት ከም ዝተኻየደ ተገሊጹ። ኣብ ዞባ ዓንሰባ ዝርግሐ ኣብያተ ትምህርቲ ብልዕሊ 13 ዕጽፊ ከም ዝዓበየ ተሓቢሩ። ሩስያን ዩክሬንን ኣብ ዘካየድኦ ቀጥታዊ ዝርርብ ምሩኻት ክለዋወጣ ተሰማሚዐን። ፈረንሳ ኣብ ትሕቲ ሰራዊታ ንዝጸንሐ ተወሳኺ ወተሃደራዊ መዓስከር ንሰኔጋል ኣረኪባ። ኣብ 2024 ብደረጃ ዓለም ኣብ ክቱር ጥሜት ናይ ዝነብሩ ሰባት ቁጽሪ 295 ሚልዮን በጺሑ። ዝርዝር ዜና። ብምኽንያት በዓል ናጽነት ኣብ ዝተፈላለየ ከባቢታት ሃገርና ጽምብላት ይካየድ ከም ዘሎ ዝፍለጥ እዩ። ከም ኣካል ናይዚ ትማሊ ኣብ ኣስመራ ሜዳ ባሕቲ መስከረም ንቆልዑ ዝተዳለወ ባህላዊ ምርኢት ቀሪቡ። ነቲ ምርኢት ዝተኸታተለት ጋዜጠኛ እልልታ ሃብተማርያም ጸብጻብ ኣለዋ። ብዙሕ መስዋእቲ ዝተኸፍሎ ናጽነት ኤርትራ ሎሚ መበል 34 ዓመት መስርዕና ድርዕና ብዝብል ቴማ ይበዓል ኣሎ። ኣብ መላእ ሃገር ድማ ብዝተፈላለየ መደባት ክበዓል ጀሚሩ ኣሎ። ብምኽንያት ጽንብል መበል 34 ዓመት ናጽነት ኤርትራ መስርዕና ድርዕና ብዝብል ቴማ ትማሊ 16 ግንቦት ኣብ ኣስመራ ሜዳ ባሕቲ መስከረም ኣብ ሰዓታት ድሕሪ ቀትሪ ናብ ቆልዑ ዝቐንዐ ባህላዊ ምርኢት ማለት ኮንሰርት ቀሪቡ። ኣብዚ ብምትሕብባር ሃገራዊ ኣወሃሃዲ ሽማግለ በዓላት፣ ኮሚሽን ባህልን ስፖርትን ጨንፈር ትምህርቲ ዞባ ማእከልን ዝተወደበ ኣዘናጋዒ መደብ፣ ጉጅለታት ባህሊ ፊዮሪናን ሃለው ቆልዑን ከምኡውን ስነ ጥበባዊ ዮናስ ምሕረተኣብ ማይናስ ትሕዝቶታቶም ኣቕሪቦም። እቲ ን2 ሰዓትን ፈረቓን ዝቐጸለ ትሕዝቶታት ብዝተፈላለየ ቋንቋታት ብሄራትና ዝተዳለወ ድግማን ሓደስትን ደርፍታት ከምኡውን ሙዚቃዊ ድራማ የጠቓልል። ኣብ ሃገራዊ በዓላት ከምዚ ዝኣመሰለ ተምሃሮ ቆልዑ ዝሳተፍዎ መደባት ምድላው ኣብ ምስራጽ ሃገራዊ ክብርታት ዘለዎ ተራ ልዑል ብምዃኑ ኣብ መጻኢ ብዝለዓለ ክድፍኣሉ ወለድን ኣለይትን ኣዘኻኺሮም። ኣብቲ ምርኢት ኣብ ከተማ ኣስመራ ካብ ዝርከባ 37 ናይ መባእታ ኣብያተ ትምህርቲ ዝተዋጽኡ ልዕሊ 22,000 ተምሃሮ ብመምህራኖምን ኣለይቶምን ተሰንዮም ተሳቲፎም። ኣብ ዝቕጽል መዓልታት ማለት 17፣ 18ን 19ን ግንቦት እውን ተመሳሳሊ ባህላዊ ምርኢታት ኣብ ሜዳ ባሕቲ መስከረምን ሲነማ ሮማን ክቐርብ እዩ። ናጽነት ካብ ምምጽኡ ምዕቃቡ ይኸብድ። ስለ ዝኾነ ኸኣ ኩላትና ኤርትራውያን ንቑሕን ዝለዓለን ኣበርክቶና ከም ዘድሊ መዘኻኸሪ ዘድልዮ ኣይኮነን። ርሑስ በዓል ናጽነትና፣ ርስዕና ድርዕና። እልልታ ሃብተማርያም ካብ ባሕቲ መስከረም። እዚ ከምዚ ኢሉ እንከሎ፣ ብደረጃ ዞባ ጋሽ ባርካ ንዝካየድ ጽምብል ናጽነት ዝግበር ምድላዋት ክጻፈፍ እንከሎ፣ ብደረጃ ምምሕዳራት ከባቢ ዝተጀመረ መደባት ድማ ይቕጽል ከም ዘሎ ተገሊጹ። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። መስመርና ድርዕና ብዝብል ቴማ ብደረጃ ዞባ ጋሽ ባርካ ንዝካየድ መበል 34 ዓመት ጽምብል ናጽነት ክግበር ዝጸንሐ ምድላዋት ከም እተጻፈፈ ኣቦ ወንበር ሽማግለ በዓላት ዞባ ኣቶ እድሪስ ሳልሕ ሓቢሩ። ኣብ 16 ንኡስ ዞባታትን 221 ምምሕዳራት ከባብን ከምኡ እውን ብደረጃ ዞባ ንዝግበር ጽምብል ንምድማቕ ካብ መፋርቕ ወርሒ መጋቢት ጀሚሩ ንመንእሰያት ማእከል ዝገበረ ምድላዋት ክካየድ ድሕሪ ምጽናሕ፣ ካብ ቀዳማይ ሰሙን ወርሒ ግንቦት ኣብ ኩለን ንኡስ ዞባታት ብደረጃ ምምሕዳራት ከባቢ ዝተወደበ ባህላውን ስፖርታውን ውድድራት ይካየድ ከም ዘሎ ገሊጹ። ህዝቢ በብምምሕዳር ከባቢኡ ጽምብል ናጽነት ከካይድ ጀሚሩ ምህላው ዝጠቐሰ ኣቶ እድሪስ፣ ብደረጃ ዞባ ብ21 ግንቦት ኣብ ባረንቱ ዝካየድ ወግዓዊ ጽምብል፣ ሓደስቲ ደርፍታት፣ ግጥምታት፣ ላዛ ቆልዑ፣ ልዕሊ 300 ኣባላት ሓይልታት ምክልኻል ዝሳተፍዎ ምርኢት ወተሃደራዊ ሰልፍን ምርኢት ክላስተኒክስ ተምሃሮን ከም ዘጠቓልል ኣነጺሩ። ኣቶ እድሪስ ኣብ መወዳእታ፣ ከም ኣካል ናይቲ መደባት፣ ካብ እዚ ምዕራብ ማእከል ስልጠና ሓይልታት ምክልኻል፣ እዚ ምክትታል ሰሜን ምዕራብ ዶባትን ምምሕዳር ዞባን ዝተዋጽኣ 13 ጉጅለታት ባህሊ፣ ክሳብ 24 ግንቦት ኣብ 16 ንኡስ ዞባታት ባህላዊ ምርኢት ከካይዳ ጀሚረን ምህላወን ሓቢሩ። ጽላት ትምህርቲ ንምምዕባል ብዝካየድ ዘሎ ጻዕሪ፣ ኣብ ዞባ ዓንሰባ ዝርግሐ ኣብያተ ትምህርቲ ብልዕሊ 13 ዕጽፊ ከም ዝዓበየ ጨንፈር ትምህርቲ ናይቲ ዞባ ሓቢሩ። ወኪል ኤሪና ቤትኤል ሰሎሙን ብመልክዕ ጸብጻብ ዘዳለወቶ ጸብጻብ ይስዕብ። መንግስቲ ኤርትራ ንትምህርቲ ከም መሰረታዊ መሰል ዜጋታት ምዃኑ ኣሚኑ ኣብ ቀዳምነታቱ ሰሪዑ ንኹሉ ኣብ ከተማን ገጠርን ዝነብር ዜጋ ምዕሩይ ዕድላት ትምህርቲ ንምፍጣር ክሰርሕ ጸኒሑን ኣሎን። ጨንፈር ትምህርቲ ዞባ ዓንሰባ እውን ነዚ ሃገራዊ ዕላማታት ንምዕዋት ሓያል ጻዕርታት የካይድ ኣሎ። ኣብ ዞባ ዓንሰባ ኣብ ውሽጢ 34 ናይ ናጽነት ዓመታት ዝርግሐ ኣብያተ ትምህርቲ ብልዕሊ 13 ዕጽፊ ዕቤት ከም ዘርኣየ ተገሊጹ። ሓላፊ ጨንፈር ትምህርቲ መምህር ክፍላይ ዓንደሚካኤል ብምኽንያት ጽምብል ናጽነት ንኤሪና ኣብ ዝሃቦ ሓበሬታ፣ መንግስቲ ኤርትራ ትምህርቲ መሰረታዊ መሰል ዜጋታት ከምኡውን ኣካል ምዕባለን ዕቤትን ሃገር ከም ዝኾነ ብጽኑዕ ስለ ዝኣምን፣ ናይ ቀዳምነታት ቀዳምነት ብምሃብ ስለ ዝሰርሓሉን፣ ቅድሚ ናጽነት 36 ዝነበረ ቁጽሪ ኣብያተ ትምህርቲ ኣብዚ እዋንዚ ናብ 472 ክብ ኢሉ ከም ዘሎ ሓቢሩ። ኣብዚ እዋንዚ ኣብ ትሽዓቲኤን ንኡስ ዞባታት ክሳብ ምምሕዳር ከባቢታት ዝዝርጋሕ ኣገልግሎት ትምህርቲ ከም ዘሎ ዝገለጸ መምህር ክፍላይ፣ ኣብ ነፍሲ ወከፍ ንኡስ ዞባ ናይ ካልኣይ ደረጃ ዝርከበን ብርክት ዝበላ ኣብያተ ትምህርቲ ከም ዘለዋ ኣብሪሁ። ምስ ምውዳድ ትሕተ ቅርጺ ትምህርቲ፣ ተሳትፎ ተምሃሮ ኣብ መኣዲ ትምህርቲ እውን ዓመታዊ እናወሰኸ ምምጽኡ ብምጥቃስ፣ ኣብ 1991/92 ኣስታት 18,866 ዝነበረ ቁጽሪ ተምሃሮ ኣብዚ እዋንዚ 44 ሚእታዊት ደቂ ኣንስትዮ ዝርከብኦም 126,569 ተምሃሮ ኣብ መኣዲ ትምህርቲ ከም ዘለዉ ገሊጹ። ተሳትፎ ደቂ ኣንስትዮ ኣብ መስርሕ ምምሃርን ምስትምሃርን ዝምስገን እዩ ዝበለ መምህር ክፍላይ ዓንደሚካኤል፣ ኣብ ፈለማ ናጽነት ውሱን ዝነበረ ቁጽሪ መምሃራን ደቂ ኣንስትዮ እውን ልዕሊ 1800 በጺሑ ከም ዘሎ ኣረዲኡ። ንኣበርክቶ ሕብረተሰብ ብዝምልከት ድማ፣ ኣብ ምስራሕ ምጽጋንን ኣብያተ ትምህርቲ፣ ምምሕዳራዊ መዳይ፣ ከምኡውን ንመምሃራን ዝገብርዎ ደገፍ ኣብ ምዕዋት ንጥፈታት መስርሕ ምምሃርን ምስትምሃርን ኣተባባዒ ምዃኑ ኣፍሊጡ። ኣብ ዞባ ዓንሰባ 127 ናይ ቅድመ ትምህርቲ፣ 141 ናይ መባእታ፣ 75 ናይ ማእከላይ፣ 25 ናይ ካልኣይ ደረጃ ዝርከበን 472 ኣብያተ ትምህርቲ ይርከባ። ናጽነት ነቲ ኣብ ገዛእ መሬቱ መሰላትን ዕድላትን ትምህርቲ ተነፊግዎ ዝጸንሐ ዜጋ ባብ ብምርሓው ብሉጽ መጻኢ ንክህልዎ ባይታ ኣጣጢሓ እያ። እንሆ ድማ ዝተኸፍለ ዋጋ ብስራሕን ልምዓትን ይድበስ ኣሎ። ወኪል ኣገልግሎት ዜና ዞባ ዓንሰባ ቤትኤል ሰሎሙኔ ካብ ከተማ ከረን። ርሑስ ቅንያት በዓል ናጽነት ንምሉእ ህዝቢ ኤርትራን ጅግና ሓይልታት ምክልኻሉን። መስመርና ድርዕና። ዓለማዊ መዓልቲ ቤተ መዘክር፣ ኣብያተ መዘክር ምስ ቅልጡፍ ለውጢ ሕብረተሰብ ብዝብል ቴማ ትማሊ 16 ግንቦት ኣብ ሃገራዊ ቤተ መዘክር ተዘኪራ። ኣብቲ ሚኒስተራት ዝርከብዎም ሰበ ስልጣን ዝተሳተፍዎ መደብ፣ ምስ ቅርስታት፣ ታሪኽ፣ ባህልን ብረታዊ ቃልስን ኤርትራ ዘላሊ ምርኢት ብኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ተኸፊቱ። እቲ ምርኢት ኣብ ግዜ ብረታዊ ቃልሲ ካብ 1976 ክሳዕ ናጽነት ብህሉዋትን ስዉኣትን ስነ ጥበበኛታት ተጋደልቲ ዝፈረየ፣ ንሓፈሻዊ ኩነታት ብረታዊ ቃልሲ ዝገልጽ ብርክት ዝበለ ቅብኣታት፣ ከምኡውን ጥንታዊ ቅርስታትን ኣሰር ህይወትን የጠቓልል። ዳይረክተር ሃገራዊ ቤተ መዘክር ዶክተር ዮሴፍ ልብሰቃል ኣብ ዝሃቦ ቃል፣ ዓለማዊ መዓልቲ ቤተ መዘክር ዓመት መጸ 18 ግንቦት ከም እትውዕል ብምጥቃስ፣ ብደረጃ ዓለም ንመበል 48 ብደረጃ ሃገር ድማ ንመበል 31 ግዜ ትጽምበል ከም ዘላ ሓቢሩ። ብደረጃ ዓለም ኣገዳስነቱ እናዓዘዘ ዝኸይድ ዘሎ ዓውደ ስፖርት ቅድም ኣግማል ኣብ ሃገርና ልዑል ኣቓልቦን ጠመተን ክወሃቦ ፕሬዚደንት ፌደሬሽን ያታዊ ስፖርት ዞባ ዓንሰባ መምህር ቃስም ኢብራሂም ጸዊዑ። ኣግማል ናይ ምርኢት፣ ጉያ ከምኡውን ናይ ጸባን ስጋን ተባሂለን ኣብ ሰለስተ ከም ዝኽፈላ፣ ውድድር ኣግማል ድማ ኣብ ኩሉ ከባቢታት ሃገርና ኣብ ማሕበራዊ ኣጋጣሚታትን ህዝባውን ሃገራውን በዓላትን ዝዝውተር ንኹሉ ክሊ ዕድመ ዘሳትፍ ፍቱው ዓውደ ስፖርት ብምዃኑ ንትንሳኤኡ ብዝሓየለ ክስራሕ ተማሕጺኑ። ንኡስ ዞባታት ሃበሮ፣ ኣስማጥን ሓጋዝን ብሃገር ደረጃ ክወዳደር ዝኽእል ዓቕሚ ከም ዘለዎን ዝሓበረ መምህር ቃስም፣ መወዳደሪ ቦታ ንምድላው መደብ ከም ዘሎ ብተወሳኺ ሓቢሩ። ኣብ ከተማ ኸረን ብምኽንያት በዓል ናጽነት ብ15 ግንቦት ኣብ ዝተኻየደ ሸሞንተ ምምሕዳራት ከባቢ ዝተሳተፎ ቅድድም ኣግማል ክካየድ እንከሎ፣ ተመሳሳሊ ውድድራት ኣብ ሓጋዝ፣ ኣስማጥን ሃበሮን ይካየድ ከም ዘሎ ወኪል ኤሪና ሓቢሩ። ምምሕዳር ዞባ ማእከል ካብ ወርሒ መስከረም 2024 ክሳዕ ወርሒ ሚያዝያ 2025 ብሓሙሽተ ዓውድታት ሞያ ዘሰልጠኖም 139 ደቂ ኣንስትዮ ዝርከብዎም 460 ኣባላቱ ትማሊ 16 ግንቦት ኣመሪቑ። እቲ ስልጠና ምክልኻል ባርዕ ሓዊ፣ ምድላው መጽናዕታዊ ጽሑፍ፣ ምሕደራ ገንዘብን ፊናንሳዊ ሰነዳትን፣ ምሕደራን መሪሕነትን ከምኡውን ስነ ምግባር መሪሕነት ዘጠቓለለ እዩ። ኣብ ምምሕዳር ዞባ ማእከል ዋና ዳይረክተር ክፍሊ ምምሕዳርን ፋይናንስን ኣቶ ተኪየ ቀለታ ኣብ ዘስምዖ ቃል፣ እቲ ብውሽጣዊ ዓቕሚ ዝተወደበ ስልጠና ኣብቲ ዓቕሚ ኣባላት ክብ ብምባል ጽፉፍን ስሉጥን ኣገልግሎት ንምርግጋጽ ዝካየድ ጻዕሪ ግደ ከም ዝህልዎ ጽኑዕ እምነቱ ገሊጹ። ሓላፊ ኣሃዱ ምምዕባል ዓቕሚ ሰብ ኣቶ በረኸት ታደሰ ብወገኑ፣ ተመረቕቲ ንዝቐሰምዎ ትምህርቲ ብንባብን ግብራዊ ስራሕን ብምምዕባል ውጽኢታዊ ስራሕ ክዓሙ ኣዘኻኺሩ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ድማ፣ ሰልጠንቲ ንዕላማት ስልጠና ብግቡእ ተገንዚቦም ኣብ መዓልታዊ ስርሖም ከንጸባርቕዎ ተላብዩ። ዜና ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ሩስያን ዩክሬንን ትማሊ 16 ግንቦት ኣብ ቱርካዊት ከተማ ኢስታንቡል ኣብ ውሽጢ 3 ዓመት ናይ ፈለማ ቀጥታዊ ዝርርብ ኣብ ዘካየዳሉ፣ ነፍሲ ወከፈን 1000 ምሩኻት ክለዋወጣ ተሰማሚዐን። ወከልቲ ክልቲአን ሃገራት ብተወሳኺ ተጀሚሩ ዘሎ ዝርርብ ክቕጽል ብመትከል ከም ዝተረዳድኡ ሚኒስተር ጉዳያት ወጻኢ ቱርኪ ሓካን ፊዳን ኣብ ዝሃቦ መግለጺ ሓቢሩ። በዚ ድማ እዚ ናይ መጀመርያ ርክብ ንዝቕጽል ዝርርባት ክልቲአን ሃገራት ርእሰ ምትእምማን ክፈጥር ከም ዝኽእል ሚኒስተር ፊዳን ኣሚቱ ኣሎ። እንተኾነ ግን ነቲ ዝቕጽል ርክብ ኣበይን መዓስን ከም ዝካየድ ዛጊት ዝተዋህበ ሓበሬታ የለን። እዚ ከምዚ እንከሎ ኣብዚ ብመንጎኝነት ቱርኪ ንኣስታት 2 ሰዓታት ዝቐጸለ ዝርርብ ርክብ መራሕቲ ክካየድን ምቁራጽ ተኹሲ ክግበርን ኣብ ዝብል ነጥብታት ኣብ ስምምዕ ክብጻሕ ትጽቢት ሓያሎ ወገናት እኳ እንተሎ፣ ኣብቲ ዛዕባ ዝተፈላለየ መርገጺታት ስለ ዘለወን ክረዳድኣ ከም ዘይከኣላ ተገሊጹ። ፕሬዚደንት ሩስያ ቭላድሚር ፑቲን እቲ ተጀሚሩ ዘሎ ዝርርብ ጠንቂ ናይቲ ን3 ዓመታት ዝቐጸለ ኲናት ዘወግድ ክኸውን ከም ዝግባእ ኣቐዲሙ ምዝኽኻሩ ዝፍለጥ እዩ። ብዘይካዚ እቲ ዝርርብ ተኹሲ ንምቁራጽ ዝደፍእ ክኸውን ከም ዝግባእ ፕሬዚደንት ፑቲን ኣሚቱ ነይሩ። ፈረንሳ ኣብ ትሕቲ ሰራዊታ ንዝጸንሐ ተወሳኺ ወተሃደራዊ መዓስከር ብ16 ግንቦት ንሴኔጋል ኣረኪባ። እታ ሃገር ኣቐዲማ ክልተ መዓስከራት ንሰራዊት ሴኔጋል ከም ዘረከበት ዝጠቐሱ ጸብጻባት፣ ተሪፎም ዘለዉ ካልኦት መዓስከራት ኣብ ዝመጽእ ክራማት ከተረክብ ምዃና የረድኡ። እዚ ናይ ምርኽኻብ መስርሕ ኣካልቲ ፈረንሳ ሰራዊታ ካብታ ምዕራብ ኣፍሪቃዊት ሃገር ከተውጽእ ኣብ ፈለማ 2025 ዝተበጽሐ ስምምዕ እዩ። ሃገሩ ግዳማዊ ሰራዊት ከም ዘየድልያ ብምጥቃስ እዩ መንግስቲ ሴኔጋል ሰራዊት ፈረንሳ ክወጽእ ወሲኑ ዘሎ። ፈረንሳ ኣብ ሴኔጋል 350 ወተሃደራት ኣዋፊራ ምጽንሓ ጸብጻባት የረድኡ። ኣብ 2024 ብደረጃ ዓለም ኣብ ክቱር ጥሜት ናይ ዝነብሩ ሰባት ቁጽሪ 295 ሚልዮን ከም ዝበጽሐ ጸብጻባት ውድብ ሕቡራት ሃገራት ገሊጾም። እቲ ኣሃዝ ምስ ናይ 2023 ክነጻጸር እንከሎ ብልዕሊ 5% ከም ዝወሰኸ እቶም ጸብጻባት ሓቢሮም። ጸጥታዊ ዘይምርግጋእ፣ ክሊማዊ ምምዝባልን ቁጠባዊ ዘይርጉእነትን ቀንዲ ጠንቅታት ናይቲ ተርእዮ ምዃኖም ኣብቲ ጸብጻብ ተጠቒሱ ኣሎ። ኣስታት ፍርቂ ካብቶም ግዳያት ብሰንኪ ጸጥታዊ ቅልውላው ዝተጸገሙ ምዃኖም ተገሊጹ። ብደረጃ ዓለም ኣብ ክቱር ጥሜት ናይ ዝነብሩ ሰባት ቁጽሪ ንሻድሻይ ተኸታታሊ ዓመት ከም ዝወሰኸ እዩ ዝሕበር ዘሎ። ኣብ ሰሜናዊ ቡርኪና ፋሶ ብዝተፈጸመ ሽበራዊ መጥቃዕቲ ዝበዝሑ ወተሃደራት ዝርከብዎም ልዕሊ 200 ሰባት ከም ዝተቐትሉ ማዕከናት ዜና ኣቃሊሐን። በቲ ኣብ ከተማ ጂቦ ኣብ ዝርከብ መዓስከር ሰራዊት ዝተኻየደ መጥቃዕቲ ዓሰርተታት ካልኦት ከም ዝቖሰሉ እውን እቲ ሓበሬታ ኣፍሊጡ። ምስ ኣልቃዒዳ ምትእስሳር ከም ዘለዎ ዝተገልጸ ዕጡቕ ጉጅለ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ ፍጻሜ ደገፍ ግዳማውያን ሓይልታት ክህልዎ ከም ዝኽእል ዝወቐሰ መንግስቲ ቡርኪና ፋሶ ወተሃደራውን ጸጥታውን ወፍሪ ክሰፍሕ ኣዚዙ ኣሎ። ሃገራት ምዕራብ ብቐንዱ ድማ ፈረንሳ ኣብ ዞባ ምዕራብ ኣፍሪቃ ዝጸንሓ ባይታ ድሕሪ ምስኣና ንሽበራውያን ትድግፍ ከም ዘላ መንግስቲ ቡርኪና ፋሶ ኣብ ዝሓለፈ ቀረባ እዋን ምኽሳሱ ዝዝከር እዩ። ቡርኪና ፋሶ፣ ማልን ኒጀርን ኣብ መሬተን ተዋፊሩ ንዝነበረ ሰራዊት ፈረንሳ ብምውጻእ ምስታ ኤውሮጳዊት ሃገር ዝጸንሐን ወተሃደራውን ጸጥታውን ውዕላት ከም ዝሰረዝኦ ጸብጻባት የረድኡ። ናብ ወሽመጥ ቃዛ ሰብኣዊ ረድኤት ንምልኣኽ ብኣሜሪካ ንዝተደገፈ ሓድሽ መደብ ከም ዘይቅበሎ ውድብ ሕቡራት ሃገራት ኣፍሊጡ። እቲ ውጥን ምስቲ ዘይሻርነትን ዘያድልዎነትን ዝብል መትከላቱ ከም ዘይሳነ ብምውቃስ እዩ እቲ ውድብ ከም ዘይቅበሎን ከም ዘይጽንበሮን ኣፍሊጡ ዘሎ። እቲ መደብ ኣብቲ ወሽመጥ ተኸሲቱ ንዘሎ ሰብኣዊ ቅልውላው ዝፈትሕ ከም ዘይኮነ እውን እቲ ውድብ ኣሚቱ ኣሎ። ኣብ ወሽመጥ ቃዛ ሰፊሕ ወተሃደራዊ ስርሒት ተካይድ ዘላ እስራኤል ናብቲ ወሽመጥ ሰብኣዊ ረድኤት ከይኣቱ ከልኪላ ከም ዘላ ይፍለጥ። ብሰንኪ እቲ ስጉምቲ ብርክት ዝበሉ ሰባት ብጥሜት ክሞቱ እንከለዉ፣ ኣማኢት ኣሽሓት ድማ ንዓጸቦ ከም ዝተቓልዑ ጸብጻባት የረድኡ። ባይቶ ጸጥታ ሕቡራት ሃገራት እቲ ሰብኣዊ ረድኤት ክቐጽል ካብ ምጽዋዕ ሓሊፉ ኣብ ልዕሊ እስራኤል ዛጊት ዝኾነ ጸቕጢ ከም ዘይገበረ ይግለጽ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ብምኽንያት በዓል ናጽነት ንቆልዑ ዝተዳለወ ባህላዊ ምርኢት ኣብ ኣስመራ ሜዳ ባሕቲ መስከረም ቀሪቡ። ብደረጃ ዞባ ጋሽ ባርካ ንዝካየድ ጽምብል ናጽነት ሰፊሕ ምድላዋት ከም ዝተኻየደ ተገሊጹ። ኣብ ዞባ ዓንሰባ ዝርግሐ ኣብያተ ትምህርቲ ብልዕሊ 13 ዕጽፊ ከም ዝዓበየ ተሓቢሩ። ሩስያን ዩክሬንን ኣብ ዘካየድኦ ቀጥታዊ ዝርርብ ምሩኻት ክለዋወጣ ተሰማሚዐን። ፈረንሳ ኣብ ትሕቲ ሰራዊታ ንዝጸንሐ ተወሳኺ ወተሃደራዊ መዓስከር ንሴኔጋል ኣረኪባ። ኣብ 2024 ብደረጃ ዓለም ኣብ ክቱር ጥሜት ናይ ዝነብሩ ሰባት ቁጽሪ 295 ሚልዮን በጺሑ። ንሕጂ ዝተዳለወ ዜና ኣብዚ ተፈጺሙ። ምስ ዝተረፉ መደባትና ክንገድፈኩም ብወገንና።